ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 28 ታሕሳስ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ኮማዊ ሆስፒታል ኣፍዓበት ዝተዋደደ ዓቕሚ ሰብን ናውትን ክወሃብ ንዝጸንሐ ኣገልግሎት ከም ዘበረኾ ተገሊጹ። ኣብ ዞባ ማእከል ዝተተኽለ ፈልስታት ግቡእ ክንክንን ዕቃበን ክግበረሉ ጻውዒት ቀሪቡ። ቀዳማይ ሙዚቃዊ ምርኢት ዝኽሪ ከዋኽብቲ ስነ ጥበብ ኤርትራ ትማሊ 27 ታሕሳስ ተኻይዱ። ቻይና ኣብ ልዕሊ ሸውዓተ ኩባንያታት ኣጽዋርን ኣካየድትን ኣሜሪካ ሓድሽ እገዳ ኣጽዲቓ። ሆላንድ ንዩክሬን ኣስታት 6 ቢልዮን ዶላር ዝግመት ተወሳኺ ወተሃደራዊ ደገፍ ክትገብር ምዃና ኣፍሊጣ። ቻይና ብደረጃ ዓለም ዝዓበየ ምዃኑ ዝገለጸቶ ትካል ማያዊ ጸዓት ክትድኩን ምዃና ኣፍሊጣ። ዝርዝር ዜና። ኣብ ኮማዊ ሆስፒታል ኣፍዓበት ዝተዋደደ ዓቕሚ ሰብን ናውትን ክወሃብ ንዝጸንሐ ኣገልግሎት ከም ዘበረኾ ሞያውያን ገሊጾም። ወኪል ኤሪና ደምሳስ ጸጋይ ብዛዕባ እዚ ዘዳለዎ ጸብጻብ ኣሎ፣ እልልታ ሃብተማርያም ከተቕርቦ እያ። ኮማዊ ሆስፒታል ኣፍዓበት ብዝተዋደደላ ሓድሽን ዘመናውን ማሽናት ኤክስሬይ ማለት ራጂ፣ ኣልትራሳውንድ፣ ፊዚዮቴራፒን ካልእን ዝተማልአ ኣገልግሎት ትህብ ከም ዘላ ተሓቢሩ። ወኪል ሜዲካል ዳይሬክተር ናይታ ሆስፒታል ዶክተር ነርጅስ ጃብር ንኤረና ኣብ ዝሃበቶ ሓበሬታ፣ ቅድሚ እቲ መሳርሒታት ምውዳዱ፣ ህዝቢ ነቲ ኣገልግሎት ንኽረክብ ናብ ከረን፣ ባጽዕን ካልእን ክኸይድ ይግደድ ምንባሩ ብምግላጽ፣ ክልተ ሓደስቲ ክኢላታት መጥባሕቲ ዶክተራት እውን ስለ እተመደቡ፣ ዝነበረ ሕጽረታት ከም እተፈትሐ ገሊጻ። ሎሚ ዓመት ልዕሊ 40,000 ዜጋታት እናተመላለሱን ደቂሶምን ከም እተሓከሙ ጠቒሳ ድማ፣ ኣብ ትሕቲ 5 ዓመትን ልዕሊ 5 ዓመትን ዝዕድሚኦም ገኒኖም ዝተራእዩ ሕማማት ንምቁጽጻር ዕቱብ ስጉምቲ ከም ዝውሰድ ኣብሪሃ። ሓላፊ ምምሕዳርን ፋይናንስን ናይታ ሆስፒታል ነርስ ሙልጌታ ጸጋይ ብወገኑ፣ ኣብታ ሆስፒታል ተዋዲዱ ዘሎ መሳርሒታት ኮነ ተመዲቡ ዘሎ ዓቕሚ ሞያውያን ብብዝሕን ዓይነትን ዝምስገን ምዃኑ ብምጥቃስ፣ ትሕተ ቅርጽን ጽበት ክፍልታትን ግን ኣብ ንጥፈታቶም ተጽዕኖ ይገብር ከም ዘሎ ኣገንዚቡ። ኮማዊ ሆስፒታል ኣፍዓበት ንነበርቲ ንኡስ ዞባ ኣፍዓበትን ሳጊሞም ንዝመጹ ዜጋታትን ኣገልግሎታት ትህብ። ኣብ ዞባ ማእከል ትሽዓተ መደበራት ፈልሲ ኣለዋ። ሰለስተ ኣብ ንኡስ ዞባ ጋላ ነፍሒ፣ ኣርባዕተ ኣብ ንኡስ ዞባ ሰረጀቓ፣ ሓንቲ ኣብ ንኡስ ዞባ በሪኽ፣ ሓንቲ ድማ ኣብ ቤት ጊዮርጊስ ዝርከባ እየን። እዘን መደበራት ሎሚ ዓመት 2.9 ሚልዮን ፈልስታት ኣዳልየን ንገረብቲ ዘርጊሐን ኣለዋ። ዝተተኽለ ፈልስታት ውጽኢት ንኽርከቦ ግን ግቡእ ዕቃበን ክንክንን ክግበረሉ ጻውዒት ይቐርብ ኣሎ። ወኪል ኤሪና ናዝሬት በይን ብዛዕባ እዚ ዘዳለወቶ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ማእከል ጎኒ ጎኒ ንጥፈታት ምግራብ ምዕቃብ ዝተተኽለ ፈልስታት እውን ዓቢ ቆላሕታ ክወሃቦ ኣወሃሃዲ መደበራት ፈልሲ ኣቶ ሰለሞን ወልደሚካኤል ጸዊዑ። ብደረጃ ዞባ ትሽዓተ መደበራት ፈልሲ ከም ዘለዋ ዝሓበረ ኣቶ ሰለሞን፣ ኣብ 2023 2024 ኣስታት 3.7 ሚልዮን ፈልስታት ንምድላው መደባት ከም ዝነበረ እንተኾነ፣ ኣስታት 5.3 ሚልዮን ተዳልዩ ከም ተተኽለ ብምጥቃስ፣ ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ናይ 13 ሚእታዊት ዕቤት ከም ዘርኣየ ኣረዲኡ። ኣብተን መደበራት ብጠቕላላ 20 ዓይነታት ፈልሲ ከም ዝዳሎ ጠቒሱ ድማ፣ ካብ መበቆላውያን ኣውሊዕ፣ ጽሕዲ፣ ታህሰስ፣ ጨዓ፣ ሰራውን ኣውሕን፣ ካብ ዘይመበቆላውያን ድማ ቀላሚጦስ፣ ግራቪልያ፣ ጃካራንዳን ኣካቻን እቶም ቀንዲ ከም ዝኾኑ ኣፍሊጡ። ኣባላተን መደበራት ፈልሲ ብወገኖም፣ ነቲ ዓመት ሙሉእ ተኸናኺኖም ናብ ተጠቀምቲ ዝዝርግሕዎ ፈልስታት ኣግራብ ንምድላው ዝተኻየደ ጻዕሪ ኣብ ግምት ብምእታው፣ ኣብ መዓልኡ ንምውዓልን ኣብቲ ዝድለ ደረጃ ንምብጻሕን ብዕቱብ ክስራሕ ኣዘኻኺሮም። ዝተፈላለዩ ዓይነታት ፈልስታት ኣሎ። ንሱ ድማ ንልምዓት፣ እቲ መንግስቲ ኤርትራ ሓንፂፁ ዘሎ፣ ብፍላይ ድማ እቲ ሚኒስትሪ ሕርሻ ማለት እዩ፣ ካብ ፍግረ መሬት ንምግልጋል ተባሂሉ ዝግበር ዘሎ እዩ። ስለዚ ሕጂ ኣብዚ ፈርዩ ክኸይድ ከሎ፣ ኣብቲ ቦታታት ክወሃብ ከሎ ግን እቲ ሰብ ንርእሱ ዓመት ሙሉእ ሰብ ጨፈፍ ኢሉሉ ካብ ፍግረ መሬት ንኸብል ዝገበረሉ ጉዳይ ልክዕ ብክንክን ክተሓዞ ከም ዘለዎ። ልክዕ እዚ ከም ውላድካ ስለ ትሪኦ፣ ዝኾነ ነገር እንድሕር ዕንቅፍ ኢሉ ውላድካ ወደይ ኢልካ ትስንብድ። ንሕና ከዓ ዝኾነ ነገር ከም ክስበረካ ከም ዝኾነ ነገር ኣይንደልዮን ኢና ነዚ። ካብ ውላድና ከም ውላድና ስለ ዝኾነ እዚ። ሕጂ ኣብቲ ህዝቢ ድዩ ኣብቲ ተምሃራይ ድዩ ክኸይድ ከሎ ንነግሮም ኢና። ከምዚ ገርኩም ሓዝዎ፣ ከምዚ ገርኩም ተኸናኸንዎ፣ ክንድዚ 6 ወርሒ ድወሰደ፣ ዓመታት ድወሰደ እዩ፣ ተኸናኸንዎ ኢልና ነቲ ህዝቢ ንነግሮ ኢና። ንሕና ዋላ ነቶም ተምሃሮ ደቅና ከማን ከምዚ ገርኩም ኣይትሓዝዎ፣ ከምዚ ገርኩም ንሕብሮም ኢና። ንሕና ተጻዒርዎ እዩ። እሱ ከዓ ንስኻትኩም ከዓኒ ኣብዚ መጺኹሞ ዘለኹም ከዓኒ ከምቲ ናህና ከዓ ክትከናኸንዎ፣ ከተፍልስዎ ድሌት ኣለና ንብሎ። ኣብ ዞባ ማእከል ኣብ መርሓኖ፣ ሕምብርቲ፣ ዓዲ ሓወሻ፣ ቤት ገርግሽ፣ ሹማ ንጉስ ላዕላይን ገረሚ፣ ዓዲ ሸኻ፣ ዛግርን ዓዲ ቆንጽን መደበራት ፈልሲ ኣለዋ። ኣብ ትሕቲ ማሕበር ሙዚቀኛታት ኤርትራ ዝነጥፍ ኮሚቴ ዝኽሪ ከዋኽብቲ ስነ ጥበብ ኤርትራ ንዝኽሪ ስነ ጥበበኛ የማነ ገብረ ሚካኤል ባርያ ዝወደቦ ሙዚቃዊ ምርኢት ትማሊ 27 ታሕሳስ ኣብ ሲነማ ሮማ ቀሪቡ። ኣብቲ ላዕለዎት ሰበ ስልጣን መንግስትን ግንባርን ዝተረኽብሉ ኣጋጣሚ መደብ ዝኽሪ ከዋኽብቲ ስነ ጥበብ ሃገርና ኣብ ዝተዋህቦም ዕምሪ ድምፂ ሕብረተሰቦም ኮይኖም ነባሪ ሓወልቲ ጥበብ ባህልን መንነትን ዝተኸሉ ላህመት ስነ ጥበብ ንምዝካር ከም ዝተበገሰ ተሓቢሩ። ኣብ መፋርቕ 2022 ብምኽንያት መበል ርብዒ ዘመን ዝኽሪ ዕረፍቲ ስነ ጥበበኛ የማነ ገብረ ሚካኤል ባርያ ዝተበገሰ ሓሳብ ድፍኢት ፈጢሩ ናብ ዝሓሸ ደረጃ ኣወዳድባን መደብን ብምምራሕ ስሩዕ መደብ ንምክያድ ከም ዝተኻእለ ድማ ተገሊጹ። ከም ኣካል ናይዚ መደብ ንታሪክ ህይወት ስነ ጥበበኛ የማነ ገብረ ሚካኤል ባርያ ዝገልጽ መጽሓፍ ኣብ ወርሒ ነሓሰ 2024 ከም ዝተመረቐ፣ ኣብ መጻኢ እውን ስነዳዊ ፊልም ንምድላው መደብ ከም ዘሎ ክፍለጥ ተኻኢሉ ኣሎ። ኣብቲ ኣጋጣሚ ብስነ ጥበበኛ የማነ ባርያ ዝተደርፉ ደርፍታት ብጉጅለ ከዋኽብቲ ሪም ናይ ኮሚሽን ባህልን ስፖርትን ተደጊሙ ክቐርብ እንከሎ፣ ብኮሚቴ ዝኽሪ ከዋኽብቲ ስነ ጥበብ ኤርትራ ዝተዳለወ ህያብ ድማ ንስድራ ቤት ተዋሂቡ። ኣብ ንኡስ ዞባ ማይምነ ባህላውን ስፖርታውን ንጥፈታት ኣብያተ ትምህርቲ ንምድንፋዕ ዝዓለመ መደባት ይካየድ ኣሎ። እቲ ያታዊ ትልሂት፣ ድራማ፣ ስነ ጽሑፍ፣ ግጥሚ፣ ሓፈሻዊ ፍልጠትን ውድድር ኣትሌቲክስን ዘጠቓልል መደባት ተምሃሮ ጎን ጎን ኣካዳሚያዊ ትምህርቶም ስነ ጥበባውን ኣካላውን ብቕዓቶም ከም ዝዓቢ ንምግባር ዝዓለመ ምዃኑ ርእሰ መምህር መባእታ ቤት ትምህርቲ ማይምነ መምህር የማነ ተስፋይ ሓቢሮም። እቲ መደባት ተምሃሮ ኣብ ንኡስ ዕድሚኦም ዝምባሊኦም ንኽለልዩ እውን ሓጋዚ ምዃኑ ዝገለጸ መምህር የማነ፣ ባህሎም ንኽዕቅቡን ኣብ ስፖርት ዘለዎም ተገዳስነት ንኸዕብዩን እውን ብቐሊል ዘይጥመት ኣበርክቶ ከም ዘለዎ ገሊጹ። ሓላፊ ትምህርቲ ኣብቲ ንኡስ ዞባ መምህር ባህታ ወልዳይ ብወገኑ፣ ተምሃሮ ኣብ ስነ ጥበብ፣ ባህልን ስፖርትን መሰረት ሒዞም ንኽዓብዩ ሓጋዚ ንጥፈታት ከም ዝኾነ ብምጥቃስ፣ ኣበርክቶ ንዝገበሩ ወገናት ኣመስጊኑ። ጨንፈር ሕርሻ ኣብ ንኡስ ዞባ ናቕፋ ኣብ ሜላታት ምረባሕ ምሕደራን ክንክንን ደርሁ ዘተኮረ ስልጠና ካብ ምምሕዳራት ከባቢ ሞዖን ኣበሎን ዝተዋፅኡ 65 ደቂ ኣንስትዮ ዝርከብኦም 80 ሓረስቶት ወዲቡ። እቲ ብክኢላታት ሃብቲ እንስሳ ዝተዋህበ ስልጠና ኣገዳስነት ጽሬት ከባብን ምቁጽጻር ሕማማትን እውን ዘጠቓለለ እዩ ነይሩ። ሓላፊ ሕርሻ ኣብቲ ንኡስ ዞባ ኣቶ መሓመድ ሳልሕ መሓመድ ዓሊ ኣብ ዘስምዖ ቃል፣ እቲ መደብ መቐጸልታ ናይቲ መነባብሮ ሓረስቶት ንምምሕያሽ በብእዋኑ ዝወሃብ ስልጠናታት ከም ዝኾነ ኣብሪሁ። እዚ ከምዚ ኢሉ እንከሎ፣ ጨንፈር ሕርሻ ዞባ ሰሜናዊ ቀይሕ ባሕሪ ኣብ መግብን ኣመጋግባን ኣደን ህጻንን ዘተኮረ ናይ ክልተ ቅነ ስልጠና ን39 መምህራን ቅድመ ትምህርቲ፣ መንእሰያት፣ ኣዴታት ከተማ ባጽዕን ሓደስቲ ምዱባት ኣባላት ሕርሻን ኣብ ባጽዕ ሂቡ። እቲ ካብ 11 ክሳብ 24 ታሕሳስ ዝተዋህበ ስልጠና ኣካል ናይቲ ውሑስ መኣዛዊ መግቢ ንኹሉ ኣብ ኩሉ ዝብል ዕላማ ሚኒስትሪ ሕርሻ ንምስማር ዝካየድ ጻዕሪ ምዃኑ ዝሓበረ ኣዋሃዲ ፕሮጀክት ውሁድ ሕርሻዊ ልምዓት ኣብቲ ንኡስ ዞባ ኢንጂነር ሰሎሞን ወልደ ሚካኤል፣ ብቐረባ ብዝርከብ ትሕዝቶ መኣዛዊ መግቢ ንምድላውን ንምምጋብን ዝሕግዝ ከም ዝኾነ ገሊጹ። ኣብቲ ኣጋጣሚ ምቁር ድንሽ ኮነ ካልኦት ኣብ ከባቢና እንረኽቦም ልዑል መኣዛዊ ትሕዝቶ ዘለዎም ዓይነታት ምህርቲ ኣሕምልቲ፣ ኣካልን ጥረታትን ኣካል ዕለታዊ መኣዲ ኣደን ህጻንን ክኾኑ ከም ዝግባእ ተገሊጹ። ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ኣብ ምምሕዳራት ከባቢ ባዳ፣ ዓዳይቶ፣ ኢንገል፣ ገልዓሎ፣ ቤርዶሊ፣ ቡያን ዱልሕን ኣብ መደባት ልምዓት ዘተኮረ ርክባት ኣካይዱ። ኣብቲ ምስ ዓበይቲ ዓዲ፣ መራሕቲ ሃይማኖትን ወከልቲ ህዝብን ዝተኻየደ ኣኼባታት ኣቶ ማሕሙድ ኣብቲ ከባቢ ተዋዲዱ ንዘሎ ማሕበራዊ ኣገልግሎታት ብሓፈሻ ቀረብ ማይ፣ ጥዕና፣ ትምህርትን ሕርሻን ከምኡውን መደባት ምዕቃብ ማይን ሓመድን ገስጋሱን ድማ ብፍላይ ዝምልከት ሰፊሕ መብርሂ ሂቡ። ሽግር ዝስተ ማይ ሰብን ጥሪትን ንምቅላል ውሁድ ስራሕ ይካየድ ከም ዘሎ፣ ጥዕና ዜጋታት ንምውሓስ ዝተዋደዳ ትካላት ኣብ ጥዕና ዜጋታት መሰረታዊ ለውጢ የምጽኣ ከም ዘለዋ፣ እቶታውነት ሕርሻ ንምድንፋዕ ድማ ኣብ ባዳ ዝርከብ መእለዪ ውሕጅ ሬጋሌ ንምጽጋን ተበግሶታት ይውሰድ ከም ዘሎ ኣረዲኡ። ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብቐንዱ ዓብዪ ቆላሕታ የድልዮ ከም ዘሎ ዝጠቐሰ ኣቶ ማሕሙድ፣ ነቲ ጸገም ኣለሊኻ ፍታሕ ንምንዳይ ምምሕዳር ንኡስ ዞባ ምስ ጨንፈር ትምህርቲ ብምትሕብባር ዋዕላ ከም ዝተኻየደን ሓንቲ ኮሚቴ ከም ዝቖመትን ብምግላጽ፣ ዝወጸ ሕጋጋት ንምትግባር ንቑሕ ተሳትፎ ናይ ኩሎም ኣካላት ወሳኒ ከም ዝኾነ ኣገንዚቡ። ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ኣብ መወዳእታ፣ ኮማዊ ሱታፌ መሰረት ኩሉ ምዕባለ ስለ ዝኾነ፣ መደባት ልምዓት ብውሁድ ስራሕ ክቕጽል ኣዘኻኺሩ። ብኻልእ ወገን፣ ብምትሕብባር ኣብያተ ጽሕፈት ሃማመተአን ትምህርትን ናይቲ ንኡስ ዞባ ኣብ ዝተወደበ ናይ ሰለስተ ኣዋርሕ ስልጠና ቴክኖሎጂ ኮምፒውተር ዝተሳተፉ ተምሃሮ ማእከላይን ካልኣይን ደረጃ ተመሪቖም። ዝስዕብ ዜና ወጻኢ እዩ። ዝኸበርኩም ተኸታተልትና፣ ንምክትታልኩም ደጊምና ብኽብሪ ንዕድም። ህዝባዊት ሪፓብሊክ ቻይና ኣብ ልዕሊ ሸውዓተ ኩባንያታት ኣጽዋርን ኣካየድትን ኣሜሪካ ሓድሽ እገዳ ኣጽዲቓ። እቲ ስጉምቲ መልሰ ግብሪ ናይቲ ኣሜሪካ ኣብ ዝሓለፈ ቀረባ መዓልታት ምስ ደሴት ታይዋን ዝኸተመቶ ናይ ልዕሊ 570 ሚልዮን ዶላር ወተሃደራዊ ስምምዕ ምዃኑ ሚኒስትሪ ጉዳያት ወጻኢ ቻይና ሓቢሩ። እቲ እገዳ ንዋይ ናይተን ትካላት ዘደስክልን ምስ ትካላት ቻይና ንግዳዊ ንጥፈታት ከየካይዳ ዝኽልክልን ምዃኑ እቲ ሚኒስትሪ ኣፍሊጡ። ቻይና ምስ ደሴት ታይዋን ብዝተሓሓዝ ኣብ ልዕሊ ኩባንያታት ኣጽዋር ኣሜሪካ እገዳ ከተጽድቕ ናይ ፈለማ ከም ዘይኮነ ጸብጻባት የረድኡ። ኣሜሪካ ኣካል ልኡላዊ ግዝኣት ቻይና ኣብ ዝኾነት ደሴት ታይዋን እትገብሮ ምትእትታው ብፍላይ ኣብ 2024 መሊሳ ከም ዘሐየለቶ ይግለጽ። መንግስቲ ሆላንድ ንዩክሬን ኣስታት 6 ቢልዮን ዶላር ዝግመት ተወሳኺ ወተሃደራዊ ደገፍ ክገብር ምዃኑ ኣፍሊጡ። እቲ ዝተፈላለየ ኣጽዋር ዘጠቓለለ ሓገዝ ኣብ ቀረባ መጻኢ ተግባራዊ ከም ዝኸውን እቲ መንግስቲ ገሊጹ። ሆላንድ ኣቐዲማ ኣስታት 4 ቢልዮን ዶላር ዝግመት ወተሃደራዊ ደገፍን F-16 ዝዓይነተን ነፈርቲ ኲናትን ናብ ዩክሬን ከም ዝለኣኸት ጸብጻባት ይሕብሩ። ሃገራት ምዕራብ ኲናት ዩክሬን ካብ ዝውላዕ ንደሓር ጥራይ ልዕሊ 300 ቢልዮን ዶላር ዝግመት ወተሃደራዊ ደገፍ ንዩክሬን ከም ዝገበራ ክፍለጥ እንከሎ፣ እቲ ዝዓበየ ክፋሉ ኣሜሪካ ብውልቃ ዝለኣኸቶ ምዃኑ ይግለጽ። ህዝባዊት ሪፓብሊክ ቻይና ብደረጃ ዓለም ዝዓበየ ምዃኑ ዝገለጸቶ ትካል ማያዊ ጸዓት ክትድኩን ምዃና ኣፍሊጣ። እዚ ኣብ ዞባ ቲበት ዝዋደድ ዋጋ 127 ቢልዮን ዶላር ግዙፍ ፕሮጀክት ንንጽህና ኣከባብን ውሕስነት ነበርትን ኣብ ግምት ዘእተወ ምዃኑ ሰብ መዚ ቻይና ሓቢሮም። እቲ ትካል ኣብ ምድንፋዕ ውሕስነት ኤሌክትሪሲቲ ዝህልዎ ኣበርክቶ ልዑል ምዃኑ እዮም እቶም ሰብ መዚ ብተወሳኺ ገሊጾም። ብዘይካዚ እቲ ፕሮጀክት ቻይና ክሊማዊ ነውጺ ንምምካት ተካይዶ ንዘላ ጻዕሪ ንቕድሚት ዝደፍእ ከም ዝኾነ ክኢላታት ኣከባቢ ይጠቕሱ። መንግስቲ ቤልጁም ኣብ ሃገሩ መሸጣ ኤሌክትሮኒካዊ ሽጋራ ካብ ወርሒ ጥሪ 2025 ክእገድ ወሲኑ። እቲ መንግስቲ ነቲ ስጉምቲ ዝወሰደ ጥዕናዊ ሳዕቤናቱ ኣብ ትሕቲ ዕድመ ቆልዑ ከይተረፈ እናዓበየ ይመጽእ ከም ዘሎ ብምጥቃስ እዩ። እቲ ውጥን ተግባራዊ እንተኾይኑ፣ ቤልጁም ካብ ሃገራት ኤውሮጳ መሸጣ ኤሌክትሮኒካዊ ሽጋራ ዝኸልከለት ናይ መጀመርያ ሃገር ክትከውን እያ። ነቲ ውሳኔ ኣብ ልዕሊ ዝጠሓሱ ወገናትን ትካላትን ከቢድ መቕጻዕቲ ከም ዝብየን ሰብ መዚ ቤልጁም ኣረዲኦም። ካብ ፕላስቲክን ሓደገኛታት ቀመማትን ከምኡውን ደጊሙ ብዘይመልእ ባተሪ ዝስራሕ ኤሌክትሮኒካዊ ሽጋራ ሓንሳብ ተጠቒምካ ዝጓሓፍ ብምዃኑ፣ ኪኖ ጥዕናዊ ሳዕቤናቱ ኣብ ኣከባቢ ዘውርዶ ብከላ ቀሊል ከም ዘይኮነ ክኢላታት ይጠቕሱ። እዚ ከምዚ ኢሉ እንከሎ፣ ጀርመን፣ ፈረንሳን ብሪጣንያን መሸጣን ፍርያትን ናይቲ ሽጋራ ክእግዳ ከም ዝኽእላ ይእምታ ኣለዋ። ፕሬዚደንት ኢራን መስዑድ ፔዜሽኪያን ዝመጽእ ወርሒ ጥሪ ኣብ ሩስያ ምብጻሕ ክፍጽም ምዃኑ ሓቢሩ። ቀንዲ ዕላማ ዑደት ፕሬዚደንት ፔዜሽኪያን ምስ ፕሬዚደንት ቭላድሚር ፑቲን ተራኺቡ ስትራቴጂያዊ ስምምዓት ንምኽታም ምዃኑ መንግስቲ ኢራን ገሊጹ። ሩስያን ኢራንን ነቲ ወተሃደራዊ፣ ጸጥታውን ካልእን ስምምዕ ኣብ መፋርቕ ወርሒ ጥሪ 2025 ክፍርምኦ ምዃነን ክሕብራ ጸኒሐን እየን። እቲ ስምምዕ ኣብ ምምዕባል ዝምድና ክልቲአን ሃገራት ሓድሽ ምዕራፍ ከም ዝኸፍት እዩ ዝጥቀስ ዘሎ። ፕሬዚደንታት ሩስያን ኢራንን ነቲ ስምምዕ ክኽትሙ ኣብ ፈለማ ናይዚ ዓመት እዚ ከም ዝተረዳድኡ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ መንግስቲ ኢራን ኣብ ልዕሊ ኣገልግሎት ማሕበራዊ መራኸቢታት ሃገራት ምዕራብ ኣጽኒዕዎ ንዝጸንሐ እገዳ ከም ዘልዓሎ ሓቢሩ። እተን ኢንስታግራምን ዋትሳፕን ዝርከብአን ትካላት ኣብ ወርሒ መስከረም 2022 ኣብ ሃገሩ ንዝተኸስተ ህዝባዊ ናዕቢ ከም ዘጓሃሃራ ብምኽሳስ እዩ መንግስቲ ኢራን ነቲ ስጉምቲ ወሲዱ ጸኒሑ። ይኹን እምበር፣ ሓያሎ ወገናት ኢራን እገዳ ንምልዓል ዝተወስደ ስጉምቲ ንተጻባእቲ ዕድል ዝፈጥር ምዃኑ ብምጥቃስ ይቃወምዎ ኣለዉ። ሃገራት ምዕራብ ንትካላት ማሕበራዊ መራኸቢታት ከም መሳርሒ ስለያ ይጥቀማለን ከም ዘለዋ እየን ዝውቀሳ። መንግስቲ ፔሩ ኣብ ሰሜናዊ ገማግም ባሕሪ ሃገሩ ተኸሲቱ ብዘሎ ላሕኩ ነዳዲ ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ ካብ መንግስታዊ ትካል ነዳዲ ዝተኸስተ ላሕኩ ኣብ ሰፊሕ ማያዊ ኣካል ብከላ ኣስዒቡ ከም ዘሎ ዝጠቐሱ ሰብ መዚ ፔሩ ንምጽራዩ ሰፊሕ ስርሒት ይካየድ ከም ዘሎ ሓቢሮም። ብሰንኪ ተርእዮ ኣብቲ ከባቢ ክካየድ ዝጸንሐ ምግፋፍ ዓሳን ካልእ ቁጠባዊ ንጥፈታትን ንግዚኡ ተቋሪጹ ከም ዘሎ መንግስቲ ፔሩ ኣፍሊጡ። ላሕኩ ነዳዲ ብደረጃ ዓለም ካብ ጠንቅታት ብከላ ማያዊ ኣካላት ኮይኑ ከም ዘሎ ጸብጻባት የረድኡ። ቅድሚ 6 ዓመታት ዝተላእከት መንኮርኮር ማእከል ምርምር ጠፈር ኣሜሪካ ናሳ ኣብዚ ሳልስቲ እዚ ኣብ ታሪክ ጠፈራዊ ተልእኾ ንፈለማ ግዜ ናብ ክሊ ጸሓይ ዝቐረበ ጉዕዞ ኣካይዳ። እታ መንኮርኮር 692,000 ኪሎ ሜትር ኣብ ሰዓት እናተሓንበበት እያ ኣብቲ ልዕሊ 980 ዲግሪ ሴንቲግሬድ መጠን ዋዒ ዘለዎ ክሊ ጸሓይ ዑደት ከም ዘካየደት ዝግለጽ ዘሎ። ግዳማዊ መጠን ዋዒ ናይ ጸሓይ ኣስታት 6,000 ዲግሪ ሴንቲግሬድ ከም ዝበጽሕ ይጥቀስ። እዛ ኣብ 2018 ዝተላእከት መንኮርኮር ኣብ ህዋ ናይ ጸሓይ 21 ግዜ ኮለላ ከም ዘካየደት ዝጠቐሱ ጸብጻባት ኣብዚ ቅንያት ዝተኻየደ ግና ዛጊት እቲ ንጸሓይ ዝቐረበ ርሕቀት ምንባሩ ኣረዲኦም። ናሳ እዚ ታሪኻዊ ክብል ዝገለጾ ጠፈራዊ ተልእኾ ኣብ መጽናዕቲ ጠፈር ብሓፈሻ ስርዓተ ጸሓይ ድማ ብፍላይ ሓጋዚ ምዃኑ ብምጥቃስ እታ መንኮርኮር ተወሳኺ ዑደት ከም እተካይድ ኣፍሊጡ ኣሎ። ዝኸበርኩም ተኸታተልትና ዜና ንምዝዛም ኣርእስታቱ ክደግመልኩም። ኣብ ኮማዊ ሆስፒታል ኣፍዓበት ዝተዋደደ ዓቕሚ ሰብን ናውትን ክወሃብ ንዝጸንሐ ኣገልግሎት ከም ዘበረኾ ተገሊጹ። ኣብ ዞባ ማእከል ዝተተኸለ ፈልስታት ግቡእ ዕቃበን ክንክንን ክግበረሉ ጻውዒት ቀሪቡ። ቀዳማይ ሙዚቃዊ ምርኢት ዝኽሪ ከዋኸብቲ ስነ ጥበብ ኤርትራ ትማሊ 27 ታሕሳስ ተኻይዱ። ቻይና ኣብ ልዕሊ ሸውዓተ ኩባንያታት ኣጽዋርን ኣካየድትን ኣሜሪካ ሓድሽ እገዳ ኣጽዲቓ። ሆላንድ ንዩክሬን ኣስታት 6 ቢልዮን ዶላር ዝግመት ተወሳኺ ወተሃደራዊ ደገፍ ክትገብር ምዃና ኣፍሊጣ። ቻይና ብደረጃ ዓለም ዝዓበየ ምዃኑ ዝገለጸቶ ትካል ማያዊ ጸዓት ክትድኩን ምዃና ኣፍሊጣ። ሓፈሻዊ ዜና ኣብ ዝተፈጺሙ ምስ ዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ።